እግዚአብሔር ሓላዊና እዩ ኣብ ፀግዐት ልዑል ዝሓድር ኣብ ጽላል ኩሉ ዝኽእል ነበር እግዚአብሔር ፀግዐይን ዓርደይን ዝውከሉ ኣምላኸይን ይብሎ ኣለኹ ካብ መፃወዲ ሃዳናይ ካብ ዘጥፍእ ፌራ ክናግፈካ እሞ ብግልግሊኡ ከጎልብበካ ኣብ ትሕቲ ኣኽናፉ ከዓ መፀግዕ ክትረክብ ኢኻ ሓቁ ዋልታን ፀግዕን እዩ ካብ ስንባድ ለይቲ ካብቲ ብመዓልቲ ዝወርወር ፍላፃ ካብቲ ብፀልማት ዝኸይድ ፌራ ብቐትሪ ዝባድም ሕማም ኣይክትፈርሕን ኢኻ ኣብ ጥቓኻ ሽሕ ኣብ የማንካ እውን እልፊ ክወድቁ እዮም ኣባኻ ግና ኣይክበፅሕን እዩ ብዒንትኻ ጥራይ ክትጥምቶ ረሲኣን ዝረኽብዎ መስጣውን ክትርኢ ኢኻ ጎይታይ ንስኻ መዕቆበይ ኢኻ ኢልካ ኢኻ እሞ ንልዑልሲ መፀጊዕኻ ስለ ዝገበርካዮ እከይ ዘበለ ኣይክረኽበካን ስቓይ እውን ኣብ ድንኳንካ ኣይክቐርብን እዩ ኣብ ኩሉ መገድኻ ክሕልውኻ ንመላእኽቱ ክእዝዘልካ እሞ እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣእዳዎም ክፀሩኻ እዮም ኣብ ልዕሊ ኣንበሳን ተመንን ክትከይድ ሽደን ኣንበሳን ገበልን ክትረግፅ ኢኻ ኣጥቢቑ ስለ ዘፍቀረኒ ከናግፎ ንስመይ ስለ ዝፈለጦ ከልዑሎ እዩ ክፅዋዓኒ ኣነ እውን ክምልሰሉ ብፀባ ምስኡ ክኸውን ከናግፎን ክኽብሩኒ ነዊሕ ዕድመ ክፅግቦ መድሓኒ እውን ክርእየ ኣሜን